أزيو لبخا زدك بتعمي زحزنكا أبا جرا هولاند قدمي حدا معلتي ود 13 زعدمو هسان إيرتراوي زخوانه دما بسوت قتلو نبحري أتيو እናተባለ ካብቶም ብጣዕሚ መነጋገርቲ ዝነበሩ ኣብ ሶሻል ሚድያ ኣተቀንደዩ እዚ ጉዳይ እዚ ድማ በሐድሽ ሓበሬታ ሒዞልኩም መጽለኹ ንሱ እውን ድማ እዚ ህፃን ወዲ 13 ዓመት ኣብ ባሕሪ ዝሞተ ድማ ኣብ ሬሳ ምርመራ ተገይሩሉ ነይሩ ነዚ ሬሳ ምርመራ ዝተገበረ ድማ በሐቂ ድዩ ብሰብ ተቆቲሉ ምን ቀቲልዎ ንዝብል ጉዳይ ድማ ምርመራ ውጽኢት ወጽያሎ እዚ ጉዳይ እዚ ድማ ናባኹም ኣስፈ ሓቢለ ከቅርበልኩም እየ ንለምውን ከምቲ ልሙድ ሰላምታ ኣይረሳዕኹን ኣብ ዘለኹም ሰላምኩም ይብዛሕ ነዚ ቻናል ሰብስክራይብ ላይክ ሼር ብምግባር ቤተሰብ ይኹኑ ብተወሳኺ እንለቅም ሓድሽ ቪዲዮታት ፈጢኖም ንክመጾም ናይ ደወል ምልክት ይንኹ ሓቢርኩምና ጽንሑ تمالي جون بعلات إسرائيل شعنت دما أب كتما هاجر هولند دما أزيو بتعميل نلبخا زنك إنما ما نزت أجم دما ودي 13 عامات هزار من مزيفر دما أب بحري طريقو تاريخي ويو إذا قداي إذا دما بتمالي على تقدمي حدا مع التمالتي يزخون زلو إذا هزار إذا دما ودي 13 عامات انتخون أبتي ناي هولند هاجر هولند زركة أبتي شاف بحر دما طريقو تاريخي እዚ ጉዳይ እዚ ድማ ብጣዕሚ ኣዝዩ ንብዝከ ዝበሉ ሰባት እናደንገፀን እናሐዘነ ዝርከብ ዘሎ ጉዳይ እዩ ምክንያቱ እዚ ህፃን እዚ ገና ጎይ ከጸገበ ወዲ 13 ዓመት ድማ ናብ ባሕሪ ጠሊቆ ሞይቱ ዝል ድማ ኣዝዩ መሰንበዲ ዝኾነ ዜና ድማ ናብ ስድራ ቤቱ በፂሑ እዩ እዚ ጉዳይ እዚ ድማ ኣብዚ ሕጂ እዋን ኣብ ሃገረ ሆላንድ ዝርከቡ ፖሊስ ድማ ነዚ ጉዳይ እዚ ንምጽራይ እናፈቱን ነይሮም ናይዚ ህፃን ሬሳ እውን ድማ ትማሊ ምርመራ ተገይሩ ነይሩ ይኹን ዳ እምበር ኣብዚ ሕጂ እዋን ብዛዕባ እዚ ህፃን ብጣዕሚ ንምእማኑ ብዘጸግም ሓበሬታቱ እዮም እናወጹ ዝርከቡ ዘሎ እዚ ህፃን እዚ ድማ ናብቲ ባሕሪ ዝኣተወሉ ዝብልዎ ድማ በሰብ ተቆቲሉ ናብቲ ባሕሪ ከም ዝተደብረ ድማ በበረከት ዝበሉ ኣብ ሶሻል ሚድያ እናሰማዕና ኢና ነርና ይኹን ዳ እምበር ክቡራት ተኸታተልቲ እዚ ጉዳይ እዚ ናይ ሆላንድ ፖሊስ ዝኾኑ ድማ እዚ ጉዳይ እዚ ኣጻሪሞ እዮም ይኹን ዳ እምበር እዚ በሰብ ተቆቲሉ ናብ ባሕሪ እዩ ኣትዩ ዝብል ጉዳይ ድማ ካብ ሓቂ ዘርሓቐ ከም ዝኾነ ድማ የመፍሊጦም ዘለዎ ማለት እዩ ምክንያቱ ኣብቲ ናይ ሬሳ ምርመራ ብዝተገበረሉ ኣብ ልዕሊኡ ምንም ዝኾነ ናይ قتلت ملكت ويدما نتبسا منهم عينت أبز العل زهز عندي سلا زي تراية بزي أبيلهم دما بركز ولا مرمرة أجيرهم اليوم أتي حكي ناي هولاند بولايس زوج أو أنتو خوين دما زهز عندي بعلو نافت بحري أتيو يموتوا يوم زولو زلو كبرات خطاتلتي أزو قداي أزرمان بركز ولا سبات حطون مكراخر زخون اللو زعوا يوم خنياتو أزي ودي 13 عام دما عوي مالتي بيانس حماغنا تصبو زفلت ህፃን ስለዝኾነ ባዕሉ ካጥፍ ናብ ባሕሪ ካቲ ከም ዘይቀል ድማ በተደጋጋሚ ቤተሰቡ ተናገሮም እዮም ክቡራት ተኸታተልቲ እዚ ጉዳይ እዚ ድማ ብጣዕሚ ኣብዚ ሕጂ እዋን ናይ ሆላንድ ፖሊስ ዝኾነ ድማ ኣስፋሕ ኣቢሎም ነዚ ጉዳይ እዚ እናመርመሩ እዮም ዝርከቡ ዘለዉ ክቡራት ተኸታተልቲ እዚ ብጣዕሚ ንምሕሳውን ንምእማኑ ዘጸግም ገበን እዩ እንድሕር ከም ዝኾይኑ ማለት እዩ ክቡራት ተኸታተልቲ እምበኣርከስ ንሎማዓንቲ ሕዘልኩም ዝመጻኹ መደብ እዚ መስል نيرو اسكاب بخالي مدام نراخب أبزر لكم والسلامكم يبزح بدقامي نزل شانال سبسكرايب لايك شير مبقار بيتسوي خنو اسكاب بخالي فيديو نراخب أبزر لكم والسلامكم يبزح